تانا عبيو حيل برتعي مسوا على وسن يبلون እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደመና ዘጎልብብ ንምድሪ ዝናብ ዘዳሉ ናባኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጭቃዊትን ኳኳትን ዝምግብ ዘምሩሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸግኡ ንጽበዩ ይሕጐስ መሃርሃር ማዓጽኺ ኣጽኒዑ ንደቂኺ ኣብ ማእከል ባሪኽዎም እሞ ኦ እስራኤል ኦ ኢየሩሳሌም ንእግዚአብሔር ኣመስግኒ ኦ ጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብሰብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸምሪ ይህብ ንኣስሓይታ ከም ሓሙኽሺ ይብትኖ ንበረድ ከም ርፍራፍ ይድርብዮ ኣብ ቅድሚ ቁርኸ መን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕስ ቃሉ ንያዕቆብ ስርዓታቱን ፍርታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርታቱ ከዓ ኣይፈልጡን ሃሌሉያ ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት አመስግኖ ኣብ አርያም አመስግኖ ኩልኩም መላእክቱ አመስግኖ በዘለኹም ሰራዊቱ አመስግኖ አትን ፀሐይን ወርሕን አመስግኖ አቱም ብሩሃት ከዋክብቲ አመስግኖ አቱም ናብ ሰማያት ኣብ ልዕሊ ሰማያት ዘለኹም ማያትን አመስግኖ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግኖ ንዘለዓለመ ዓለም አቆሞም ዘይሐልፍ ሕዲድ ሃቦም ንእግዚአብሔር ካብ ምድሪ አመስግኖ አቱም ገበላት ባሕርን መዓሙቕን ኩልኹም አቱም ሓውን በረድን ኣሳይታን ግመን ቃሉ ኣተስልጥ ህበውብላን አቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ንፈርቲ ኣዕዋፍን ነርሳት ምድርን ኩላኻትኩም ኣሕዛብን መሳፍንትን ኩላኻትኩም ፈረቲ ምድርን ኣድውባዝን ጎራዙትን ዓበይቲ ምስ ናእሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ አልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐት ከወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ በኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق نعملاق زفرح مصنع اسرائيل مصبه نبره منفس قدس ما نبره نتمسك እግዚአብሔር ከይራይ ሞት ከም ዘር ድማ በመንፈስ ቅዱስ ተገሊጹሉ ነበር በመንፈስ ካና ቤተ መቅደስ መጽ ወለዱነት ኢየሱስ ሕፃን ከም ስርዓት ሕግ ገብሩሉ ምሳተው ስሙን ድማ ይድሓፎ ንአምላኹን ከም ዘና በለ ባረኾ ወጎይታይነትና አዛብ መግላጽ ብርሃን ህዝብኻ እስራኤልን ክብረት ከውን ኣብ ቅድመ ሁሉ ዘዳለኻዮ ምድሓን ካዕንተይ ካብ ራእያስ ሕጂ ከም ተዘረባኻን ባሪያ ካብ ሰላም ተፋን ወይ ኸበለ ምስጋና ለእግዚአብሔር አምላክ ይሁን አሜን ኦ ክርስቶስ አምላክና ምሰራ በኻን መንፈስ ቅዱስን ደሞን ኩሉ ሰዓት እንሰግደል ካሎና አሜን አሜን نو عقل من تقنع فراديك قوم تدالي على خو تعمق جايز على فعدمين نغنيني نفردن بقعسر ذخنا ببزعي حاتياتي أرعدن أنكتن على خو جناغي نفسي جناع مريت تنبري قابع اللغس تنسحي مخنيات مريت عم قابر أي ودسون إيو عمودك الذكرى يلبون عب جهنم زمسكن يلبون أمه
ካብ ድቃሲ ክትልሲእኪ ናብ ምድሓንከ ብንስሓ ወአምላኸይ መሓረንን አድሕነንን እናበልክ ተማጸኒ። ስብሃት ለአብ ወወልድ ወመንፈስ ቅዱስ። መዋዕል ሰብ ዘይወዳእ መዋዕል ሰብ ዘይወዳእ መዋዕል ሰብ ዘይወዳእ እዚ ዓለም እዚ ከዓ ዘለዓለም ዝነብር እንተ ዝኾንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግና እቲ ጽኑዕ ዝኾነ ተግባራት እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቃላ ኣብ ዓራት ተንሲእኺ ኣብ ዓራት ኃጢአት ተሰጢሕኪ ኣብ ሸለልተኛን ከዳእን ስጋኺ ከሎኺ እንታይ እዩ እዚ እትረኽብዮ መልሲ? ኦ ክርስቶስ ኣምላኺ በቲ ኣዝዩ ብፍርድኻ ስንብድን ነዚ ዘለዓለማዊ ፍርድኻ እንብርክኽን በቲ መለኾታዊ ነጸብራቃዊ ብርሃንካ እንቅጥቀጥን ኣለኹ። ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባሊ ቀረጽ ኣብነት ብምውሳድ እና ኣፍ ልበይ እናወቃቕኩ ኦ ኣምላኽ ኣነ ገበነኛ እየ እሞ ይቅረ በለለይ እብል ኣለኹ። ግዜና ሰንፈን ይብላለ ማለም ኣሜን። ኦ ንጽሕቲ ድንግል ናብ ባርያኺ ተቕልጡፍ ጽላል ረድኤት ክዘርግሒ እቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊኡ ኣሎ እሞ ናብ ጸሎትን መነቓቕሕን ኣበግስ እያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኒያት ኦ ጌታ በዛ ለይቲ እዚኣ ንዓሞ ብዘይ ኃጢአት ክንሓድር ሓላውና ኦ ኣምላኽ ኣቦታትና ንስኻ ብሩህ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን። ኦ ጌታ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትሁነና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽና ምድሓኒናን ኦ ተስፋ ኩሉ ወሳነት ምድሪ ስምዓና ኦ ጌታ ንስኻ ኢኻ ካብዚ ዓልየት እዚ ንዘለዓለም ትድሕነናን ትዕቁበናን ኣሜን። ኦ ጌታ ብሩህ ኢኻ እሞ ፍርድኻ መሓረኒ ኦ ጌታ ብሩህ ኢኻ እሞ ሓቅነትካ ኣረዳእኒ ኦ ጌታ ብሩህ ኢኻ እሞ ክብርኻ ኣብርሃለይ ኦ ጌታ ምሕረትካ ንዘለዓለም ይነብር ኦ ጌታ ንዓይ ንተግባር ኣዴኻ ካብ ወልዶ ናብ ወለዶ መቆቤ ስለ ዝኾንካ ኣይትንጸገኒ ኦ ጌታ ንዓኻ በዲለየ እሞ መሓረንን ንነፍሰይ ኣድሕናን እናበልኩ እጽልል ኣለኹ ኦ ጌታ
أبها توكيل اللهم أدهنني فعدك كجبر كع محرني نسها أملاحه فالفالي خيوت إيها ببرهان كاد ما إنان ببرهان إن رأي مهرت كان أبتم زفلتها كبرها كع ناب قنوعات لبي تمتم تجان براحتن مسكانان بحقينات كايو أو قدمي عالم زنبر كان نزل عالم اتنبر زلهان أبون ودين منفس قدسن نعها مسكانان ودسان قرمان يقبال لمن كل شعن نزل عالم آمين آمين. ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንተና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ መጺኡ ኦ ጐይታ መሓረና ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓን ዘለዓለመ ዓለም ኣሜን አሜን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ኦ ጐይታ ኃጢአትና ሓደገልና ኦ ጐይታ በደልና ይጸብጽበልና ኦ ጐይታ ኣበሳና ይቕረበለልና ኦ ጐይታ ንሕማት ዝኻብ ፀሓየሞ ምእንቲ ትቅዱስ ስምካ ኢልካ ፈውሶም ኦ ጐይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ ኦ ካብ ሓጢአት ንፅዝኾንካ ጐይታ ርድኣና ድማ ነና ከዓ ትቐበለልና ኦ ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ኦ ጐይታ መሐረና ኦ ጐይታ መሐረና ኦ ጐይታ ባርኸና ኦ ጐይታ ብቕዓት ግበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡውን ኣብዛ ምድሪ ትኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉኣት ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ንእሽቲ ብርኽ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ንዘለዓለመ ዓለም ኣሜን ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጐይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ሕድገት ሓጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጐይታ ብኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ኣዘክርልና ኦ ኣደ ሓቀና ምሕራን ንኽብረኪ ኦ ቅድስት ድንግል ወላዲተ ኣምላኽ መድሓን ዓለም ስለዘወለድክን ለኣናን መጺኡ ከዓ ንፈስና ስለዘድሓነና ንመስግነኪ
ጎይታና ንጉስናህን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሐዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንኃጥኣን ሓድገት ብሓደ ዘመለከቱ ስሉስ ቅዱስ ንበሰር ንሰግደሉ ንኽበሮን። ኦ ጎይታ መድኃኒና፣ ኦ ጎይታ መሐረና፣ ኦ ጎይታ ባርኸና። አሜን አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስኡ ህልው ብዝኾነ ወልድ ኣብ ዋሂድ እውን ንኣምን። ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዘተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረዝ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቀበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከምዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ፣ ብኽብሪ ናብ ሰማይ ዓረገ፣ ኣብ የማነ አቡኡ ተቐመጠ፣ ከም ሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግሥቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ንመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ሓንቲ ቅድስት ቤተ ክርስቲያን ንኣምን። ንሕድረት ኃጢአት ብሓንቲ ጥምቀት ንኣምን። ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር። አሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደጋልና። ክሪያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማያትን ምድርን ብኽብርኻን ብልክስኻን ሙሉኣት እየን። ኦ ንኹሉ ተመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ይኹን።
ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውሩን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ስምዕ ቅዱስ ስምካ ኢልካ ኦ ጎይታ ቅረበረልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ሳይኹን በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ኣብ ሰማይ ነብር ኣቦና ስምካ ይትቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ይብለካ ኣለኹ ብሕልናኺ ድንግልኺ ብስጋኺ እውን ድንግልኺ ኣደ እግዚኣብሔር ጎይታ ሰራዊት ሰላም ይብለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ሓደገልና ናብ ክቡር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ጸሎት ወጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐና ንሕደገልና ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግድያ ካብ ኩሉ ጭንቀት ነፃ ግበረና ካብ ኩሉ ክፋእትን ካብ ኩሉ ፈተና ሰላም ክሕልወና ናይ ሰላም መልኣክ ኣላእኸልና ጸጋን ብርህራይን መፍቀሪ ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምዝኾነ ወሃብ ህይወት መንፈስ ቅዱስን ምስጋና ይግባእ ሕጅን ንዘለዓለም ዓለምን ኣሜን ድሕሪ ነፍሲ ወከፍ ፀዓት ዝፅለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜ ናብ ሰማይን ምድርን ብክብረት ዝሰገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕነቶም ኣነ ዝቐዳማዮም ሓጢአተኛታት እውን ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞት ዘይትደሊ ምንቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድመ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማነና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእን ሓዘንን ስቅያትን ምርድኣና ክህልውናኦም ክንዕቀብ ብቅዱሳን መላእኽትካ ሓልወና ናብ ውህደት እምነትካ ንምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብርኹ ኢኻ ኣሜን ወጎይታ ብቕዓት ክበረና ምስጋና ከምዚልና ክንጸልብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ይብለካ ኣለኹ ብሕልናኺ ድንግልኺ ብስጋኺ እውን ድንግልኺ እግዚኣብሔር ጎይታ ሰራዊት ሰላም ይብለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ጎይታ ምሕረትካ ኣብ ሌላና ቐልጢፋት ውረድ ብርሃን ገጽካ ድማ ኣብ ነፍስና ይኹን ዘድሕነና ምሕረትካ ይምጻእ زحقسنا حياة ونتك جلس أو جيت خاف كله كين كاف كل ستاتين حلونا كنت تزارب كيد ما تقبلنا من قنانا من قخان سلام قبر نتجاجينا وخدت مرست نسخة خمرت قطر زي بلوت خان سجد الكلنا نبى خابزونا اللي جت سمعنا دخمنا تصورن حتياتنا تعجس النسخة كما يجزع به أملاخنا نسخة محاريخة
اسم مهاري أنت እግዚአብሔር አምላክን ስምካ ይቀደስ መንግሥትኻ ትምጻእ ፈቃድካ ከምታት ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃብና ንዝበደሉና በደሎም ከምዛሕ በደልና አበሳና ሕደገልና ካብ ኩሉ ክፉ አድነና እምበር ናብ ፈተና አይተን መንግስትን ኃይልን ክብርን ዘላለም ናይተሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኩም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕ ደስ ይበልኪ ኃጢአትና ካሓድገልና ናብ ክፉ ኢየሱስ ክርስቶስ ምእንታና ምሕረት ለምና አሜን። ኦ ንኩሉ ኦ አምላኽና ንስኻ ኩሉ ግዜ ሕሬር ወዳብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብልካ ኢኻ ንሕርያትካ ሰናያት ትህብ ንስኻ ከመ ኩሉ ሰዓብ ሰናያት ክሃበኒ ህዝብካ ምድሓንቲ ብስኻ ኢኻ ክትርአ ብፍቓድካ ተገለጽካ ከማኻ ከማሕረ ቅዱስን ኣምላኽ መና ኣሎ ሕጂ ድማ ከም ብዝፍቕርካ እርበለልና ካብ ዕሜት ምሕረትካ ድማ ኣበሳና ደምስስ ኩሉ ሰዓት ንዘለኣለም ዓለም ናይ ሰርክ ሊጦን ወዋብ ችርቤል ትነብር ኣምላኽና ብመላእኽቲ ትምስገንን ትውደስን ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ክንሓስብ ናይ ሰርክ ምስጋና ክንፍልካ ንስኻ ናይ ኩልና ማሕፀንታን ልማነን ተቐበል ሰማይ ምስርካ ነሰብሉ ሰናይ ጨና መዓዛ ብእምነት ሃበና ንኩልና ብዘይምጨናቅን ብዘይስዕረትን ብዘይምዕቀፍን ሓሉ ነጋርና ካብ ምንድላ ፀኒዕትና ድማ ካብ ልምዓት ነፍስና እውን ካብ ናይ ሓጢአት መታድሕን ብጸሎት ኩሎም ተም ካብ ፍጥረት ዓለም ዘስመርካ ምስ ሰንባእኻ ዝድሓን ሓውሰና ብሓደ ወድኻ ምስ እንስ መንፈስ ቅዱስ ምስጋናን ጽንዓትን ቦ ዘለካ ለምን ኩሉ ሳዕን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን በእንቶ ስላሴ እግዚኦ ተሳለነ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ ላዊከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ
ትስብእትከ እግዚኦ ተሳሃለን በእንተ ልደትከ እግዚኦ ተሳሃለን በእንተ ማኅፀናት ዘጾረከ እግዚኦ ተሳሃለን በእንተ አዳዊሃ እለ ገሰሳከ እግዚኦ ተሳሃለን በእንተ አጭሃ እለ ሀቀፋከ እግዚኦ ተሳሃለን በእንተ አጥባቲሃ እለ ሐፀናከ እግዚኦ ተሳሃለን በእንተ ከናፍሪሃ ኢለ አማከ እግዚኦ ተሳሃለን በእንተ ዘባና ዘሐዘለከ እግዚኦ ተሳሃለን በእንተ አጋሪሃ ኢለ ተሰዋ ምስሌከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ሕማምከ እግዚኦ ተሳሃለን በእንተ ትሕዞትከ እግዚኦ ተሳሃለን በእንተ ጥፋትከ እግዚኦ ተሳሃለን በእንተ ዘሰለቡ ክዳነከ እግዚኦ ተሳሃለን በእንተ ቅስፈትከ እግዚኦ ተሳሃለን በእንተ ኩርዓትከ እግዚኦ ተሳሃለን በእንተ ቆኖትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ጎቦከ እግዚኦ ተሳሃለን በእንተ ውህደተ ደምከ እግዚኦ ተሳሃለን በእንተ ግንደትከ እግዚኦ ተሳሃለን በእንተ ዝህርከ እግዚኦ ተሳሃለን በእንተ ብቃያ ለእምከ እግዚኦ ተሳሃለን በእንተ ሐዘና ለእምከ እግዚኦ ተሳሃለን በእንተ ጋራ ለእምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ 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 እግዚኦ ተሳሃለን እግዚኦ መሐረነ እግዚኦ መሐከነ
አምላክነ እግዚኦ ተሳሃለን ሰማይ ብንቲያነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስተ ድንግል በእንቲአነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘተወለድከ እማወልክት ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ዘተምህርከ ከመ ሕፃን በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘለህቀ በበህቅ በእንቲአነ ስማነ አምላክነ ወመድኃኒነ ዘተአዘዝከ ከመ ገብር ወእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከ
ገዳም በእንቲአነ ስማነ አምላክነ ወመድኃኒነ ዛረይከ ሐዋርያተ በእንቲአነ ስማነ አምላክነ መድኃኒነ ዘአንጸውከ አውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ዘማርከ ቃለ ወንጌል በእንቲአነ አምላክነ ወመድኃኒነ ክርስቶስ ዘአቅረብከ ናብዓሊከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ዘሰሃቦከ ከመ በግዕ በእንቲአነ አምላክነ ወመድኃኒነ ክርስቶስ ዘሐተቶከ ከመ ሰራቅ ወፈያት በእንቲአነ ስማነ አምላክነ ወመድኃኒነ ዛቅሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፉከ መልካህልየከ በእንቲአነ ስማነ አምላክነ ወመድኃኒነ ዘሰለሙከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራከ ርእሰከ በእንቲአነ ስማነ
ወመድኃኒነ ዛስተቄጸሎከ አክሊለ ሶክ በእንቲአነ ስማነ አምላክነ ወመድኃኒነ ዘቀነውከ እደዊከ ወገሪከ በእንቲአነ ስማነ አምላክነ ወመድኃኒነ ዛስተዩከ ቢያዘ ምስለ ሐሞት በእንቲአነ አምላክነ ወመድኃኒነ ክርስቶስ ዘተአገስከ ጽእለተ በእንቲአነ ስማነ አምላክነ ወመድኃኒነ ዘጥምከ ሞተ በእንቲአነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ዘአስከ ደመ ወማየ በእንቲአነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ዘገነዙከ ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝህብ በእንቲአነ ስማነ አምላክነ ወመድኃኒነ ዘተንሣእከ በሳልስት ዕለት በእንቲአነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ
ومدحانينا ክርስቶስ ዳግመ በስብሐት ስማነ አምላክነ ወመድኃኒነ ዘትኬንን ሕያዋነ ወሙታነ በእንቲአነ أملاكنا ومدحانينا ክርስቶስ ተስፋሆሙ ኩሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ሰማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ስማነ አምላክነ ወመድኃኒነ ክርስቶስ ወካዕበነ ሰበኳ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ነሰበኮ ወንወድስ በተአምሪሃ ብዝሃ ለመጽባት ንጉሥ ለትነብሩ ተንሥኡ ለታረምሙ አውስኡ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስሙ ጸልዩ ጸልዩ እንመስላ ለቅድስት ድንግል መርዓተ አብ ወመበርኡ አንቲ ማርያም ቡርክት አንቲ ሰናይት አንቲ ማርያም ፍሬ ከርሥኪ መድኃኒየ ኩሉ ዓለም ኤሎሄ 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 ዛመትብየ በጽራህከ ተማህፀነ ምህላነ ስማ አምላክነ እግዚአብሔር አብ አኀዝየ ኩሉ መሐረነ ኦ ወልድ ዋሕድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረለነ አልብነ ረዳኢ በጊዜ ምንዳቤ ወሐዘን
እስመ ዘእንብሌከ ባደ ወሰጠቃንዘ ምግባሮሙ ትምህሮሙ ለነሰ ለለዓልብነ ምግባረ ሰናይ ለመሃርከነ ውእተ አሚረ ትሰመይ ቅዱስ መሐሪ ተዘከረነ በሳህልከ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ ለከ ንፌኑ ስብሐተ ወለከ ናርግ አኮቴተ መሐረነ መሐሪ ኃጢአተነ ዋድነነ ለማህፀን ነፍሰነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረትከ ከምስስ አበሳነ ወፈኑ ሳይለከ ላዕሌነ እስመ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለነ አብሳህለከ መሐሪ ኢታጥፋነ ተዘክረከ ዘንታ በምህረት እስመ መሐሪ አንተ ወብዙሕ ሳህልከ ለኵሎሙ እለ ይፄውኡከ ሰማይ ወረደ በኃይል ውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንሳሎ ለአብ የኑ ለነ ሳህሎ እስመ አብ ያክል ተሳሎ ሃሌሉያ
ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ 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 መኑ ተስፋዬ እግዚአብሔር ተድየከ እግዚኦ አማሃት ነፍሲ ሀበ አምላከ እምኩሉ ምግባር እኩይ አድኅና ለነፍስ አድኅና ለነፍስ ንሳሎ ናስተምሮ እስመ ጽድቅ ቃሉ ዘይክል ኩሎ ዋልቦ ዘይሳኖ አምላከ ነዳያን ረዳኤ ምንዱባን ንሕነ ኀቤከ ተማጸነ ዘይክል ኩሎ ዋልቦ ዘይሳኖ አምላከ ነዳያን ህዙናን ንሕነ ኀቤከ ተማጸነ ለኩሎ ዋልቦ ዘይሳኖ አምላከ ነዳያን ወተስፋ ቁጣን ንሕነ ኀቤከ ተማጸነ
እስከ ሰርክ እቀበነ እግዚኦ እንሰርክ እስከ ነግህ ወበከመ አቅብከነ እምነግህ እስከ ሰርክ እቀበነ እግዚኦ እንሰርክ እስከ ነግህ ወበከመ አቅብከነ እምነግህ እስከ ሰርክ እቀበነ እግዚኦ እንሰርክ ተሳልከ እግዚኦ ምድረገ ሃሌሉያ ሰማይ ጸሎተነ ወስእለተነ ወሲረይ ኩሎ ኃጢአተነ ሰማይ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይድረግ ወሚጥማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ ሐረድዎ ወገመድዎ ወዘረው ሥጋሁ ከመ ሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ ዋንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር አርየነ እግዚኦ ሳህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወህቶሙ ለመላእክት ኩልነ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን ባርከኒ እንሳእ በረከተ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብርኤል አብስራ ለማርያም ወይቤላ ትወልድ ይወልድ ወይነግስ ለቤተ ለዓለም
ዓለም ዋልቦ ማሕለቅት ሃብየ እንቲ ኣየ ሰናይ ትርግብየ ማዛ አቡሃ ከመቆል ወኩሉ ነገር በሰላም ዓለም ወለዓለመ ዓለም ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ንኡንስግድ ወንግነይ ላቲ ንኡንትፈሳህ ወንትሐሰይ ባቲ እስመ አምላክእቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መገስገቶም ለሐዋርያት እሞም ለሰማዕት ወህቶም ለመላእክት ላቲ ደሉ ክብሮ ስብሐት ወለወልደ አምልኮ ስግደት በምድር ወሰማያት በባህር ወበቀላት ለዓለመ ዓለም
በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ እንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ እንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነብያት መሐረነ ክርስቶስ እንተ ነቢያት መሐረነ ክርስቶስ ነብያት መሐረነ ክርስቶስ እንተ ነቢያት መሐረነ ክርስቶስ ነብያት መሐረነ እንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ እንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ እንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ
مهرنا كريستوس بنت صادقان مهرنا كريستوس صادقان مهرنا كريستوس بنت صادقان مهرنا كريستوس صادقان مهرنا بنت صادقان مهرنا كريستوس فسنبت مهرنا كريستوس بنت سنبت مهرنا كريستوس فسنبت مهرنا كريستوس بنت سنبت مهرنا كريستوس فسنبت مهرنا كريستوس بنت سنبت مهرنا كريستوس እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ሰአሊለነ ማርያም ምሕረተ ያሐውፀነ ማርያም ሳሊለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙሃ ኃጢአተ ዘገበርነ በእንተ ማርያም ከመሐሪ እስራኤል እግዚኦ አውርድ ምሕረትከ በላይ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኵሎሙ ህዝበ ክርስቲያን እግዚኦ አይርፍ ነፍሳት አግብርቲከ ወአእማቲከ ኩሎሙ ክርስቶሳውያን እግዚኦ አይርፍ ነፍሰ አቡነ እንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም أمدر زل ما تورلنا غاريام زل محرات أوردلنا تسمع أملاك خمو سمعنا سمع خات محر أملاك خمو بعين محرات كات أمتنا كم محرات كم بر كم بدلنا يتخيدنا ودي سبب مودات وانت تصبق أي مودات كلنا تصبق لنا ولدنا يوم كلهم بارخ لنا أخذ خونو قبر لنا وفي رمز اللود حن يتولنا الشمس اللود حن ملسلنا جنك ما كراز اللو مصرف ترلم تميم زلو نسحيم سقاب نفسه تأثر تحيم حميم مزلو فوس محرت كالا خلم قدس جابير أملخنا إذا كل خرنعات عالم نري زلنا وقئن ورا وقئن سدتن كرتتن برستن عنوتن دمه السخايا أكل بلنا سخايا أكل بلنا سخايا أكل بلنا بنادينا قد سرنقن مريم مالادنت بني ملاك ترادعنت بني نبياتنا ورياتنا صادقان سمايتاتن صلوتاي تفلينا كم تنهوريا زمهر كايوم أب سماياتنا بربنا ندبل سمكا يتقدس منግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን نعلت جيرانا لوم هابنا نحنا نزبدلنا بدلهم تنحدقنا لوم بدلنا نعبسنا نحدقلنا كابكو عدحنا نمبرا فتنايتتونا من قستن حايلين كبرن زلالمنا تكايمو آمين وقدت يا مريم بناي قدوس كبريا ملاك سلامتا سلام لك علىكم بحلنا خي دنقل يخي بسقاخون دنقل يخي عبد እግዚአብሔር ቤተ ሰራዊት ሰላም ለካ سخي كابان استبرختي ለኸርስሆም ብሩኽ እዩ ኦ ምልዕተ ጸጋ እግዚአብሔር مساخي ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም አሜን።
ማርያኖስ ቅዱስ ቅዱስ ማሃከነ ስሉስ ቅዱስ ተሳሃለ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ናብ ፍቁር ወድኺ ጸሊልና ንለምነልና ኃጢአትና ከሓድገልና ኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን ለጸሎት ተሳሃለነ ሰላም ለኩልክሙ ምስለ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትርእይዎን ዘለኹም ክርእዩ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለዎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘለዉ ኣንትኹምን ሰምዓ ዘለዉ ኣይዛንኩም ብፅዓት እዮም ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለሰሚዐ ወንጌል ቅዱስ ወውህዳ ማኖት እምጓለ እመሕያው ከንቶ ይትናገሩ አሐዱ ምስለ ቃሉ በከናፍረ ጉህሉት ልበ ወበልብ ይትናገሩ ሃይማኖት ምጓለ እመሕያው ከንቶ ይትናገሩ አሐዱ ምስለ ቃሉ ወበከናፍረ ጉህሉት ከንቶ
በከናፍረ ጉህሎት ልበ ወበልብ ይትናገሩ ከንቶ ይትናገሩ አሃዱ ምስለ ካልኡ በከናፍረ ጉህሎት ልበ ወበልብ ይትናገሩ ወውእዳ ማኖት እምጓለ እመሕያው ከንቶ ይትናገሩ አሃዱ ምስለ ካልኡ በከናፍረ ጉህሎት ልበ ወበልብ ይትናገሩ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ አማን ተዘዝየነ ወማቴዎስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልካ ደግፈና ከም ቃልካ አንብረና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ'ውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ኣበሳና ሕደገልና ካብ ኩሉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኽቲ ኢኺ ፍረኸርስኹን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ
ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወንጌለ መንግስት ወጽድቆ ዘአውፈድ አውፈይኮከ መንግስተ አምላክ ቀሪባ አላ እሞ እመኑን ተነስሑ ችርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 16 ካብ ቁፅሪ 12 ክሳብ 16 እዚ ኣብ ርእሰይ ዘብሰሰቶ ቁሉይ ቅብእግና ንምቕባረይ ከተዳልወኒ እያ ዝገበረቶ። እዚ ወንጌል እዚ ኣብ ተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከሪያ ከም ዝንገር ብሓቂ ብለኩም ኣለኹ። ሽዑ ካብቶም 12 ሓደ ይሁዳ አስቆሮታዊ ዝበሃል ናብ ሊቃውንቲ ካህናት ከይዱ ኣነ ንኣኻትኩም ኣሕሊፈ ክህቦስ እንታይ ትህቡኒ በሎም። ንሳቶም ከዓ 30 ቅርሺ መዘኑሉ። ካብኡ ሒዙ ኣሕሊፉ ክህቦ ምቹእ ግዜ ይደሊ ነበረ። ሰማይ ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ችዳን ዘነግ መስዋዕት ዘሰርክ ዘነገሮ ምግጅኑ ኣምላክን መድኃኒትና ኢየሱስ ክርስቶስ እምቅድመ ዕርገቱ እምድኅረ ትንሣኤ እሙታን እምቅድመ ዕርገቱ ሰማይ በረከተ ጸጋሁ ወሃብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ በስብሐት
مبلات كدان زغتا ما زالنا تامر مزغنا امنتن قو امن فسنا بصغان حيلن كتكون تخلا بيت كريستيان كون مرازب وقويتاك عرفنا كل ساعنا خلنا ودسنا بو امثال مقصها بلباتنا نفلط لنا باخام فقر ودخان قويتانا يسم بو مسكانا صنعة زلك كان زل عالم عالم زبتو لك سبحات العالم
زعان كان نعم كبد نوام يدلوم ساعات ولفو سنم صنهم يدلوم لوال منفس قدوس لزهو وصنا مريم يدلوم لمنفس قدوس يعني يقولوا ملائكة السماء بيجدنا قالوا سلسوا قالوا بأمان يرسموا بمريم ولادتي لمننا محر أملاك محرنا يقرب على أملاك قرب لنا قدس እግዚአብሔር አምላክና ሰዓት ለይቲ ሰዓት መዓልቲ ከም ዝባረከልና ሰዓት ምሸት ዚያን ሰዓት ለይቲ ዚያን ድማ ባረኸልና ብኢድ መላእክቲ ክሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና ንሕደገለና ካብ ክፉ ኣድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ውዒልኩም ከመይ ቀኒኹም ሩሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም አቂቡ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንንስሓ ንኣምልኾ ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ከምኡውን በዚ ሰዓት እዚ ኣብ ኩሉ ኩርናዓት ዓለም ኮንኩም ነዚ ቅድስቲ ቤተ ክርስቲያን እንትህቦ ናይ ጸሎተ ሰርክን ከምኡውን ናይ ቃል እግዚኣብሔርን ኣገልግሎት ብጥብዓትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበትወታ ንኽፈልኩም ትብል ንኹሎም ኣብ ሕማም ዘለው ፈውሰ ምሕረት የውርደሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለው ሙፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና ቅድስቲ ቤተ ክርስቲያን ሰሪዓቶ ኣቦና ኣቐድማ ኣቢሎም ከንብብዎ ዝጸንሑ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 26 ካብ 12 ክሳብ 16 ኣቦና አንቢቦምልና ካብ 6 ጀሚረ ደጊመ ከንብቦ እየ ምናልባት ዓንተበይ ክንበብ ከሎ ዝሓለፈና ዘየስተውዓልናሉ ዘይጠዓመልና ዝያዳ ምክትታል ክጥዕመና ምእንቲ ጐይታ ኢየሱስ ኣብ ቢታንያ ኣብ ቤት ስምዖን እቲ ለምጻም ከሎ ሓንቲ ሰበይቲ ክቡር ቅዲ ቅብኢ ዝመልአ ብልቃጥ ሒዛ ናብኡ መጸት ኣብ መኣዲ ተቐሚጡ ከሎ ድማ ኣብ ርእሱ ኣፍሰሰቶ ደቀ መዛሙርቱ እዚ ሪኦም እዚ ክንዲዚ ዝኣክል ጥፍኣትከ ንምንታይ እዩ ንብዙሕ ተሸይጡስ ንድኻታት ግዳም እተዋሃበ ነይሩ ኢሎም ተናደዱ ጐይታ ኢየሱስ ግና ፈሊጡ በሎም እዛ ሰበይቲ ጽቡቕ ግብሪ ገይራትለይ ኣላ እሞ ስለምንታይ ተጉሂዋ ኣለኹም ድኻታት ሲ ኩሉ ግዜ ምሳኻትኩም እዮም ኣነ ግና ኩሉ ግዜ ምሳኻትኩም ኣይነብርን እዛ ኣብ ርእሰይ ዘፍሰሰቶ ቅዲ ቅብእ ግና ንምቕባረይ ከተዳልወኒ እያ ዝገበረቶ እዚ ወንጌል እዚ ኣብ እተሰብኮ ዘበለኸ ኣብ ኩሉ ዓለም እዚ ንሳ ዝገበረቶ ንመዘከርቲኣ ከም ዝንገር ብሓቂ ብሓቂ ይብለኩም ኣለኹ ሽዑ ካብቶም 12 ሓደ ይሁዳ ኣስቆሮታዊ ዝበሃል
نابليكاون تخانات كيدو أنا نعهاتكم أحلف خبص انتهي تهبني بلوم نساتون كا 30 قرشي مزنلو كابو حيزو أحلف خبو مچو غزيه يدل نبره سماين مدرن كحلفي قالي جنا يحلفني بلغويتا ندك مزامرتي أبزا قدست غزيه كم فقاد እግዚአብሔር بحبار كوينا نستنتنو قصري 13 እዚ ወንጌል እዚ ኣብ ተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከርታ ከም ዝንገር ብሓቂ እብለኩም ኣለኹ ስለ ቃላቱ እግዚአብሔር ዝተመስገነ ይኹን ኣብዚ ቅዱስ ታሪኽ ከም ንሪኦ እታ ንጎይታ ኢየሱስ ክርስቶስ ዝቐበአቶ ከምኡውን ንሳ ክትቀብኦ ከላ ብዙሕ ዝሓረቑ ዝተናደዱ ዝጓሃዩ ሰባት ጎይታ ኢየሱስ ክርስቶስ ዝበሎ መልሲ ኣገባብ ኣመላልስኡን ካብቲ ዘመሓላለፎ ትምህርቲ ሓደ እዛ ሰበይቲ እዚኣ ዝገበረቶ ንመዘከርትኣ ኣብ ኩሉ ዓለም ክስበኽ እዩ ኢሉ ዘመሓላለፎ ስለምንታይ ተጉሂዋ ስለምንታይ ትዕንቅፍዋ ኢሉ እውን ብትሕትና ከም ዝሓተቶም ከምኡውን ትንሳቶም ዘቕርቦ ዘለዉ ምኽንያት ኣብ ዝኾነ ግዜ ክግበር ከም ዝከኣል ዋላ እኳ ዕላምኡ እሱ እንተዘይኮነ ሓቂ እኳ እንተዘይኮነ ግን መምህር ትሕትና ስለ ዝኾነ በቲ ምፅኦሞ ዘለዉ ንድኻታት ክወሃብ ነይርዎ ብዝበልዎ እዎ ድኻታት ኩሉ ግዜ ክትረኽብዎም ኢኹም ኩሉ ግዜ ምሳኻትኩም ኣለዉ ፅቡቕ ክትገብርሎም ተደሊኹም ክትገብርሎም ትኽእል ኢኹም ንዓይ ግን ኩሉ ግዜ ኣይትገብርለይን ኢኹም እዛ ሰበይቲ ከዓ እዚ ቅዱይ ቅብኢ ዝገበረቶ ንምንታይ ምዃኑ ክትፈልጡ ንቐብረይ ከተዘክረኒ ኢለ እያ ዝገበረቶ ስለዚ እዛ ሰበይቲ እዚኣ ዝገበረቶ ኣብ ኩሉ ዓለም ኩሉ ግዜ ከም ዝስበኽ ብሓቂ እብለኩም ኣለኹ ኢሉ ቃል እግዚኣብሔር ካብ ብዙሕ ነገር ክንመሃር ከም ዘለና ማለት ካብቶም ብዛዕባ ፅቡቕ ግብሪ ዘግረምሮምን ክጎድእዋን ክሃሲዋን ዝፈተኑ ሰባት እውን ክንመሃር ከም ዘለና ካብዛ ሰበይቲ እውን ክንመሃር ከም ንኽእል ብቐንዱ ከዓ ካብቲ መምህር ትሕትናን መምህር ሓቅን ዝኾነ ጎይታና ኢየሱስ ክርስቶስ ካብ ቃሉ ብዙሕ ከነስተውዕል ከም ዝግባአና እዚ ናይ ሎሚ ቅዱስ ወንጌል ዘዘክረና ኣብ ዕብራውያን ምዕራፍ 13 ቁፅሪ 7 ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም ከመይሎን ከም ዝነበሩን ከመይሎን ከም ዝሓለፉን ርኢኹም ኣሳእሰር እምነቶም ሰዓቡ እዩ ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም ከምኡውን እቲ ብኻልእ መገዲ ዝተገብረ ጌጋኹን ውድቀት እውን ካብኡን ብዙሕ ክንመሃር ከም ንኽእል ቃል እግዚኣብሔር ይምህረና እዩ ኣብ ቀዳማይ ቆሮንቶስ ምዕራፍ 10 ብዛዕባ ደቂ እስራኤልን ዝገበረሎም ፀጋን ንዑ ዓዲጎም ንድሕሪት ምምላሶምን ክዛረብ ከሎ እዚ ከዓ ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ከይንምነ መለበሚ ክኾነና እዩ ዝተፃሕፈ ንዓና ንመለበሚ ንክኾነና ስለዚ ኣብ ወንጌል ሉቃስ ምዕራፍ 17:32 እንታይ ይብል ንሰይቲ ሎጥ ዘክርዋ እዩ ንሰይቲ ሎጥ ዘክርዋ ብኢድ መላእኽቲ ተታሒዛ ኸላ እግዚኣብሔር ካብቲ መከራ ካብቲ ሓዊ ከውፆም ኢሉ ትእዛዝ ሂቡ ኣብ ዝጎልጎል ጠጠው ኣይትበሉ ናብ እምባ ህደሙ ነፍስኹም ኣድሕኑ ንድሕሪት ገጽኩም ግልጽ ከይትቡ ሎጥ ምስተዳናጉየ እግዚኣብሔር ከድሕኖም ስለ ዝደለየ መልኣኹ ልኢኹ ብእዳው መላእኽቲ ተታሒዞም ከለዉ ሓንቲ ነገር ያ በዲላ ሰይቲ ሎጥ እንታይ ገራ ንድሕሪት ገጽኩም ግልጽ ከይትብሉ ተባሂሎም ከለዉ ንሳ ግን ንድሕሪት ገጻ ግልጽ ኢላ ሽዑ እንታይ ኮይና እዩ ዝብለና ዓንዲ ጨው ኮይና እዩ እግዚኣብሔር ካብዚ ከም ዝሰውረና ስለዚ ወንጌላዊ ቅዱስ ሉቃስ ምዕራፍ 17 ቁፅሪ 32 ንሰይቲ ሎጥ ዘክርዋ ንድሕሪት ከይንብል ትማሊ ምሳና ዝነበረ ግብረ ሰናይ ትማሊ ምሳና ዝነበረ ኣገልግሎት ጸሎት ትማሊ ምሳና ዝነበረ ኣገልግሎት ጾም ኩሉ ቅዱስ ህይወት ንድሕሪት ከይንምለስ ምእንቲ
نسيت لوط ذكروها قويتنا يسوع كريستوس كا عرف حيزو ندحريت زحرس زتمت يلن إلو نمن فساوي هوتنا نقدميت رايكن سجون كم زلنا يمهرنا سلازي كاب كله إنان مهار مخنياتو سلومون أمعرف 24 قطري 35 بل أنا بقرات هكاي بنايت أمور زي بلو أتغلت وين حلفكو إنه دما أب كل تخور بابق إلوه قد قات قاوي حيتوه أتمكى بياون أمني فريسو لبيا وديقة أبو تملكتكو نعور يدما تمهر ترخوكوي كاب سلاسة سب سلاسة أنكلتن إيه أمبيبه قطر سلاسة أنكلتن لبيا وديقة أبو تملكتكو إنه دما تمهرتي رخوكوي سلازي كابزنا إلى موانجيل انتاينا نمهر كاب بيهودا مالتي وانجيلاوي قدس يوحنس معرف 10 وكلته كاب حدا حساب شمنت جميرو نزا سبيت زغبرت تذكر له يهودا خمس خناتي نمنتاي نسلستمي زي تشته كابو اسرات يقبل سلاز نبره نمنتاي نسلستمي زي تشته إيل سلازي اتندخاتات زي توهب زبل زلو قلباب مقبار مبر بزعبا دخاتات حالي ايكونني وانجيلاوي قدس يوحنس ندخاتات حالي لهم زي كونسي نتناتو ربحا قبل تزاربو إيه قويتا إس كريستوس جن سلمنتاي نربحا خمس غيركات عنكفا أيبالون باتي لأم زخون الزراربا دخاتات مساحاتكم الله سلازي إذا سبيت زي سلمنتاي تدكموا سلمنتاي تقاللوا سلمنتاي تعنكفوا إذا أزغبرتو نقبري كتدالوني لا أزغبرتو مو إذ وانجيلز أبتسبكو نزا سبيت زي أذكروا نايزا سبيت زي عنقفات حدت اينبرن كابزا سبيت زي اون بزح حينا نمهار حدا انت ليتن معلتن بزعبا ابوشت ازنبر حتيات ليتن معلتن صوري خونا سلازنبره نزا حتيات زخت الراقف ليتن معلتن تحسبن تسلن كم زنبرتي حدا معلتها ابت اذا حتت تحتو ابيت زيت دليو ابنا سمعون اتي مهلاو كان تفلتت اندا سمعون اتونني كيبلت بتبعات نابت قويتا زلو كيداي سمعون نابيت وقت اتو فقادنيا ينبرن قويتا جن اتو كفتم اتو بلايلو فقيد الله محاري يخامو محارني لوه يخامو لوه اللي روح يخامو رح اللي حداق يخامو حداق الليلة تدفي اب اقروخ تنبع خلا سمعون نامنتاي تمت نيرو نابتناي تمالا حتياتاي إذا أب حتيات نبر سب أب جزاءاتي حتات كتل قبلي من تاي أتيايلو أوشتو ينادد نيري نبات رايزي كونن نقولي إس كريستوس كأكفر الجمير بلوبو إذا نبي أي كونن نبي إن دزخون إذا حتياتني سبيت ختنكفو أي مفقد الله نيري إذا حزن أب كنا نحنا نبتي نا أملاخ مدب نخيد نا أملاخ نبتنا هنا مدب كنأتو ليتن معلتن بمسعرناي سلازي اترحرح قويتاقن بهداتي سمعون زبلك كالني الساعة معرف شوعاته وانجلاوي قدوس لوكاس كاب سلاسان شريشين جميرو نزيا بعلتي نقويتا يرسور زغبأتو ذكيرو والو 4 وانجلاويان نعا ذكيرو مالو سلازي سمعون انتايلو زبلك كالني بل قويتايلو نحادا هبتام سب كلتا سب عداني رومو نتحدى حموشة ميتلك حيوان نتحدى حموسة لك حيوان اتبع السجاجن حداك سلازخونا نختلتي أم حتياتهم عدوهم دمسي سلهم قبلهم ما عندي عدا يبلكم منيلو نتعدا سريزوا تخافيلو زي كونه سريزوا كاب كلتي أم مني زفكرو إلو مسحاتته أتي بزح زتحد كلي سلاز إذا سبيت خاطري أدول لها بزح سلاز فكرت بزح تحدي كلاي سلازي نسونا بحاتي أتاخدمت ناب قويتا خفرد قويتا خالو بوي مرمر سلازي ناتا سراحن وادادي رو نجيرو عبقزا خاتي ما يهب كان نيلو ما يزحل نايقاشا الكي هب كان النبي اللي عدي موي سلازي بزعبو بزح سمع سلاز نبره انت عينت ممهر خونيلو كمرامرو إلى سهوي عوامبر برخد دليا يسوعني እግዚአብሔር ዘስተውዕሎ እምሮ ይሃበና ኣብ ገዛ ኸኣትየ
ማይ ዝሑል ኣይሃብካንን ኢሉ እዚኣ ግን ካብ ዝኣቱ ጀሚራ ብንብዓታ ኣጋራይ ሓፀበት ኢሉ ንስኻ ናብ ገዛኻ ኣትየ ኢሉ ኢደይ ዝደርዘሉ ጨርቂ ሃብካንን ኢሉ እዚኣ ግን ብፀጉሪ ርእሳ ብክዳና ዘይኮነስ ብመትረዚ ዘይኮነስ ብፀጉሪ ርእሳ እግረይ ደረዘት ኢሉ ሳልሳይ ኣብ ገዛኻ ኣትየ ነቢዩ ሚልካ ኣይተሳለምካንን ኢሉ ስለዚ ምዕዳሙ ዘይተረፎ ንጎይታ ምዕዳሙ ዘይተረፎ ብኸመይ ኣገባብ ይዕድመሉ ፈሪሳዊ ስለ ዝነበረ ናይቲ ግዜቲ ሞያን ስልጣንን ስለ ዝነበሮ ንብዙሓት ሰባት ትሪክ እንዳገበረ ይመዝን ስለ ዝነበረ ከምኡ ዓይነት ሰብ መሲሉ ወይ እግዚኣብሔር ዘስተውዕሉ እምሮ ይሃበና ንገዛኻ ኣትየ ነቢዩ ኢልካ ነቢዩ ሚልካ ኣይተሳለምካንን ኢሉ እዛ ሰበይቲ ግን ካብዚ ኣቱ ጀሚራ ኢሉ ተደፊኣ ገና ጎይታ ክዛረብ ከሎ ተደፊኣ መሓረኒ ጥራይ ትብል ዘላ እዛ ሰበይቲ እዚኣ ግን ካብዚ ኣቱ ጀሚራ እግረይ ካብ ምስዓም ኣይቋረፀት ስለዚ ብዙሕ ስለ ዘፍቀረት ብዙሕ ተሓዲግላ ይብለካ ኣለዎ ስለ ቃላቱ እግዚኣብሔር ዝተመስገነ ይኹን ሞገስ ረኺባ ኣብ ቅድሚ ኣምላኽ ሞገስ ረኺባ ኣብ ቅድሚቶም ዘቃልልዋን ዘነኣእስዋን ዝደቕስዋን ሞገስ ረኺባ ኣብ ቅድሚቶም ትማሊ ብሕሉፍ ሓጢኣታ ከነውርዋ ዝዕሉ ሰባት ሞገስ ረኺባ እግዚኣብሔር ይደግፈና ስለዚ ካብዛ ሰበይቲ ብዙሕ ኢና ንመሃር እዩ ኣብ ሓጢኣት ክንወድቕ ከይንወድቕ ብዙሕ ክጥንቀቕ ይግባአና ኣብ ዝወደቕናሉ ግን ቀልጢፍና ብንስሓ ክንትስእ ከም ዘለና ብዛዕባ ሓጢኣትና ክንፈርህን ክንሓፍርን ከም ዘይብልና ምክንያቱ ጎይታ ክወርድ ከለውን ካብ ሰማያ ሰማያት ንሓጣኣን ናብ ንስሓ እምበር ምእንቲ ጻድቃን ኢሉ ኣይወረደን ኢሉ ብቐንዱ ግን ካብ ምንታይ ንምሃር ካብ ጎይታ ኢየሱስ ክርስቶስ እንታይ እዩ ዝብል ኣርእስትና እዚ ወንጌል ኣብ ተሰብኮ ኣብ ኩሉ ዓለም ነዛ ሰበይቲ እዚኣ ዘክርዋ እዩ ስለ ቃላቱ እግዚኣብሔር ዝተመስገነ ይኹን እግዚኣብሔር ኩሉ ነብሲ ክድሕን ናብ ፍልጠት ሓቂ ክበፅሕ እምበር ሓንቲ ነብሲ እኳ ክትጠፍእ ስለ ዘይደሊ ምእንታኹም እንታይ ይገብር ኣሎ ምእንታኹም ይዕገስ ኣሎ ስለዚ ከይተፈለጠና ካብዚ ናይ ሎሚ ትምህርትና ከይተፈለጠና ናይ ካልኦት ፅቡቕ ነገር ዕንቅፋት ከይንኸውን ምእንቲ ብምስትውዓል ይኹን ብድፍረት ብዘይ ምስትውዓል ይኹን ብስሕተት ናይ ካልኦት ሰባት ፅቡቕ ናይ ዝገብሩ ሰባት ከይተፈለጠና ዕንቅፋት ከይንኸውን ብኻልእ ኣይ ወገን ከዓኒ ኣብቲ ንገብሮ ፅቡቕ ነገር ሰባት ከይዕንቅፉና እሞ ብሰባት ተዓንቂፍና እውን ንድሕሪት ከይንምለስ ድሕሪ በዓል ክርስቶ ዘይተቐቢሎሞ ንድሕሪ በዓል ክርስቶ ፅቡቕ ዘይሎም ንዳእ እሞ ሕማቕ ማለት እዩ ኢልና ንድሕሪት ከይንምለስ ከዓ ካብዛ ሰበይቲ እዚኣ ንምሃር ኢሉ እቲ ዝገርም ኣብዚ ስተንትኖ እዚ እዛ ሰበይቲ እዚኣ ንእግሩ ጥራይ ናይ 300 ዲናር ገንዘብ ኣፍሲሳትሉ ይሁዳ ከዓ ንሙሉእ ኣካሉ ንጎይታ ብክንደይ ሸይጥዎ ብ30 ቅርሺ ብጣዕሚ እዩ ዝገርም እግዚኣብሔር ዘስተውዕሎ እምሮ ይሃበና እቲ ንእግሩ መቕብእ ጥራይ 300 ዲናር ዝወድአ ጎይታ ንብሙሉእ ኣካሉ ግን ብ30 ቅርሺ ሰይጥዎ ናይ ጊልያ ደሞዝ ዘይከውን ስለዚ ብስጋ ኣይረብሐ ብነብሲ ኣይረብሐ እዩ እዛ ሰበይቲ እዚኣ ግን እቲ ዘፍሰሰቶ ኣብ እግሪ ጎይታ ኣፍሲሳቶ ኣብ ናይ ዘለኣለማዊ ሂወት ኣፍሲሳቶ እንሆ ብፍቓድ ጎይታ ብትእዛዝ ጎይታ እዚ ወንጌል እዚ ኣብ ተነበበሉ ነዛ ሰበይቲ እዚኣ ዘክርዋ እዩ ስለዚ ጎይታ ዘክርዋ እንድሕር ኢሉ ዝኾነ ይኹን ፈላጥ የባህላይ ክኢላ የባህላይ ጻድቕ የባህላይ ነዚ ታሪክ ናይዛ ሰበይቲ እዚኣ ክቕይሮ ወይ ክልውጦ ስልጣን የብሉን እግዚኣብሔር ዘስተውዕሉ እምሮ ይሃበና እዛ ሰበይቲ እዚኣ ዝገበረቶ ግብሪ እንታይ ግበሩ ኣብ ኩሉ ዓለም ዘክርዋ እዚኣ ንቐብረይ ከተዘክረኒ ኢላ እያ ዝገበረቶ እዩ ስለዚ ንምንታይ ተሰርሕዋ ንምንታይ ተድክምዋ ንምንታይ ትጎድእዋ እዩ ምክንያቱ ኣብ ሰሎሞን ምዕራፍ 23 ኣብ ምሳሌ እንታይ ተጻሒፉ ኣሎ ጠበቆኦም ሓያል ኢሉ ክብሪ ምስጋና ንዕ ይኹን ጠበቃ መበለታት ኣቦ ዘኽታማት ድራር ጥሙያት መቐበል ስደተኛታት ዝኾነ ልዑል ጎይታ ጠበቆኦም ሓያል እሞ ኮፍ ኢሎም ከለዉ ንምጉቶም እንታይ ክኸውን ንምጉቶም ክውድእ ኣሎም እዩ እዛ ሰበይቲ በትን ክትኽብዋ ከለዉ ሓንቲ ኣይመለሰትን ግን ጠበቃ ምስኣ ኮይንላ
ክብር ምስጋና ንዑ ይኹን ጠበቆኦም ብርቱዕ እዩ ጠበቆኦም ሓያል እሞ ንምጉቶም ብኸፎም ከለው ክውዳእ ኣሎሚ ስለዚ ናይ ቀደም ደረት ኣቦታትካ ዘቐመጥዎ ደረት ኣይተዝብል ኣብ ግራት መበለታትካ ኣይትእቶ ዓቕሚ የብሎምን ሓይሊ የብሎምን እንታይ ከይገብሩኒ ስልጣን ኣለኒ ፍልጠት ኣለና ሃብቲ ኣለኒ ኢልካ ኣብ ውፅዓትን ኣብ ፅጉማትን ኢድካ ኣይትወርውር ከመይ ጠበቆኦም ሓያሊ ኮፍ ኢሎም ከለዉ ከዓ ንምጉቶም እንታይ ክኾውኒ ንምጉቶም ክውዳእ ኣሎሚ ክብሪ ምስጋና ንዕ ይኹን ምሳሌ 23 ቁፅሪ 10-11 ጠበቆኦም ሓያሊ ጠበቆኦም ሓያሊ ስምዖን ኣብ ቤቱ ብምእታዋ ናይ ትማሊ ሓጢኣታ እናዘከረ ምስ ጎይታ ምርኻብ እውን ዓቕሉ ክፀብቕ ከሎ ንርኢ ይሁዳ 30 ቅርሺ ከይተርፎ ምእንቲ ነቲ ኩሉ ዝገበረቶ ሕሊናኣ ክጎድእ ብዘይ ዕረፍቲ ኣብቲ ጉባኤ ምክንያቱ ተናደዱ ኢልዎ ዘሎ ስለዚ ነዚ ቅዱስ ተግባር እዚ ዘኪርና ንኻልኦት ሰባት ዕንቅፋት ከይንኸውን ክንጥንቀቕ ኣብቲ ንጓዓዞ ቅኑዕ መገዲ ከዓ ሰባት ብዝተፈላለየ መገዲ ክዕንቅፉና ኣብ ዝፍትኑ ግዜ ነዚ እናዘከርና ናብ ጎይታ ጥራይ ናብቲ ሓቂ ጥራይ ክንጥምት እምበር ሰባት ስለ ዘጣቕዕሉ ፅቡቕ እዩ ሰባት ስለ ዝፀረፉኻ ሕማቕ እዩ ማለት ኣይኮነን መለክዒ ቃል እግዚኣብሔር እዩ መለክዒ ጎይታና ኢየሱስ ክርስቶስ እዩ ምክንያቱ እቲ ኣብኡ ዝነበረ ሓሳብ ኣባኹም ከዓ ይሃሉ ኢልና እሞ እግዚኣብሔር መስገን ክቡር ነገር ሒዛ መወዳእታኣ ኣፀቢቐላ ከምቲ ቦና ኩሉ ግዜ ክፅልዩ ከለዉ መወዳእታና የፀብቐልና ሰብ መወዳእትኡ እንተፀበቐ እሞ መወዳእታና የፀብቐልና ዝብልዎ መወዳእታኣ ኣፀቢቕላ ክንደይ ሊቃውንቲ ክንደይ ፈላጣት ክንደይ ኣገልገልቲ ክንደይ ቀደስቲ ነይሮም እዮም ነዚ ንሳ ዝረኸበቶ ፀጋ ግን ኣይበፅሕዎን ኣብዚ ወንጌል እዚ ዘክርዎም ተባሂሎም ኣይተዘከሩን እዩ ስለ ቃላቱ እግዚኣብሔር ዝተመስገነ ይኹን ስለዚ ኣቦ ምሕረት ጎይታ ሰንበት ኣብ ንኸዶ ናይ ትማሊ ውድቀትና ናይ ትማሊ ታሪክና ናይ ትማሊ ጌጋና ዘይኮነስ ሎሚ ኣብ ቅድሚ ደው ምባልና ጥራይ እኹል እዩ እሞ ኣሰኣሰሩ ክንስዕብ እግዚኣብሔር ቅዱስ ፍቓድ ይኹነልና ሰሚዕና ክንገብር ገርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን አሜን። በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ باسم قدوس سمك بنصح لنا عبزور يا مقدسك نركب بالونا ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍሲ ድህነት ሥጋ ነፍሲ በጃ ኩሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ጻድቃና በጊዕ ፋሲካና በጊዕ ፋሲካና ናይ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይስሐቅ በሰማይ በምድር በሰማይ በምድር እምነትና እምነትና ባለኻ ረዳና መንፈስካ ብምላ ባርኽ ጉባኤና ባርኽ ጉባኤና
هاليلويا ألفا وأوميغا ألفا وأوميغا آب وولد وولد ومنفس قدوس آب وولد وولد ومنفس قدوس يكابون بسقى ونفس يكابون بسقى ونفس يكابون بسقى ونفس يكابون بسقى ونفس آب وولد وولد ومنفس قدوس آب وولد وولد ومنفس قدوس يكابون بسقى ونفس يكابون بسقى ونفس يكابون بسقى ونفس يكابون بسقى ونفس آب وولد وولد ومنفس قدوس آب وولد وولد ومنفس قدوس يكابون بسقى ونفس يكابون بسقى ونفس يكابون بسقى ونفس يكابون بسقى ونفس نزقو باينا نذيقو باركوغو ويتانا نذيقو باينا باركوغو ويتانا سلام يقرأ فقريم كالو من خلاتنا سلام يبقى فقريم كالو من خلاتنا سلام يبقى فقريم كالو من خلاتنا سلام يبقى فقريم كالو من خلاتنا سلامنا يا ابناي وين ناي منفس قدوس سلامنا يا ابناي وين ناي منفس قدوس يحللنا بمسكلو ناي كريستوس فقري يحللنا بمسكلو ناي مريم كلنا نبخ نصلي وحمر كلنا وقويتنا سردلنا تمنفس قدوسك وقويتنا سردلنا تمنفس قدوسك نبخ
كلاتنا صلي بحبر كلاتنا وقويتنا سدلنا تمنفس كدوسكا وقويتنا سدلنا تمنفس قدمي خاتدري أملاخي خمو يملخك نقوسي خمو يمسك نسينا بمنا يمعقبا عداوي ينعنا بها كامغ ما تجدسي عقلني هاتدفي أملاخي خمو يملخك نقوسي خمو ينقسك نفسي نبملاك يمعقبا أيوي ينعنا بها كامل ما تجدسي عقلني هاتدفي أملاخي خمو يملخك نقوسي خمو ينقسك زمارينا زماري ملأخت تقبل تقبل لنا زماري ملأخت تحقس كجابير بزمارينا تحقس لنا صلوتنا لمنانا كل دم جابير أملخنا أبخا قريبو سخا سميع خادمة مع تقريرو محرد ووريدو حتياتنا دم سيسو كمتا كسبخ الناس أنحى مودعتا أتصبقه مودعتنا إذا تصبق قبرالنا ودي سب مودعتو أنت تصبق أي ما مودعتا كلنا تصبق لنا بعين سب زي تفردات بعين سب كالئ نفسب زي كونت نبخا مسكربات نفسب زي كونت ما محرم خان كان أبخا تصقعه أبا قاركا تدفئة مس نبعت نايك قدام زي ذكركا مودعتا عز تصبق كلا مودعتنا دما أتصبق لنا بدي حلينا تعرف كله إيجابي راملخنا تاريخنا سب زمهارولو نحنا دما بتصبقنا اللي على له دامبر نساب عنكفات نحنا دما بقدمي خزو قص تاريخ كهلو الناس حجزنا قدس إيجابي راملخنا زولدنا يوم كلهم يعبيلنا نأخذ خونو قبرلنا باريكا قديسكا يعبيلنا بسمايات تنبر ربنا سمك يقدس منكس خاتم انت بسماي كم دمام اليوم لو ما هبلنا حنا نزبدلنا بدلهم كم زحدقنا لهم بدلنا بسانا دقل كاب كل خفاد حنا نمبرنا فتنا يتأتمنا منقستن هايلن كبرن نزل على نتكاي آمين وغزتي مريم بناي قدوس جبريل ملاك سلامتا سلام لك بهلنا هي دنجلي هي بسقاخون دنجلي هي عدك زاوير كويتا سراويت سلام لك الله سخي خابن استبرختي أخي فرما حسن كون بروخي قوم لتسأكا زاوير ساخي وفي السيد دس بالكي حتياتنا حد قلنا نافكر ودخي يسوع كريستوس من تنا محرت لمن لنا نزل على العالم افتحوا يسري جنا ملاكنا ودانا يسوع كريستوس كان يقعنا سرهت يدم ساسيا بس ولدو لبرو كساتي برهان أنتم أبي كنا تويريا كنا ترون سرقة أنا تبص مكم كن فتانون صانع يرسين كلوان سمعت زيو مهارنا كريستوس مال عصر تغلط زيو مهارنا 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 بزحلفة محرنا بزمس حلونا بافن منفس قدس بنت اجزئتنا مريم مهارنا كريستوس مال عصر بنت اجزئتنا مريم هانكسس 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 بنت اجزئتنا مريم هانكسس
بنت اجزتنا مريم هنكسس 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 بنت اجزتنا مريم هارن كرسس ጸጋ ጎይታና ኢየሱስ ክርስቶስ ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹም ዕፅፍን ድርብን ኮይኑ ይውረድ እግዚአብሔር ይቀበል ለብ ሰማይ ይዕረግ